ፊሊሞን ይበሃል። ንሎሚ እቲ ንኽትኣምኖ ዘጸግም፣ ንዓመታት ደድሕረይ እናመጸ ዘሳቕየኒ ዘሎ፣ ኣደዳ ወልፍታትን ጸቕጢ ናይ ኣእምሮን ፈጢርለይ ዘሎ፣ ብሓንቲ ልዕሊ ወላዲተይ ዝኣመንኩዋን ዝቐረብኩዋን ሄዋን ዝወረደኒ በደል እየ ከካፍለኩም። እዚ ዛንታ ንዓይ ስቓይ እዩ። ንዓኹም ኣብ ስደት ትነብሩ ከምዚ ኸማይ ገርህታት የሕዋተይ ግን ትምህርቲ ክኾነኩም ስለ ዝኽእል እየ ካብ ውሽጠይ ከውጽኦ ተገዲደ። ኣነ ሓውኹም ተቐማጢ ሃገር ሆላንድ እየ። ናብዛ ዓዲ ቅድሚ 9 ዓመት ኣቢሉ ይኸውን ከም ሰበይ ባሕርን ሳህራን ሰጊረ እየ ኣትየ። ነዊሕ ኣይጸናሕኩን፣ ወረቐተይ ሒዘ ናይ ምኽሻን ሞያዊ ስልጠና እየ ወሲደ። ብሞያይ እናሰራሕኩ ኸኣ ነቲ ኣብ ኤርትራ ኣቋሪጸዮ ዝመጻኹ ናይ ኮሌጅ ትምህርተይ ኣብ ዩኒቨርሲቲ ይመሃር ነይረ። ክሳብዚ ግዜ እዚ ግን ከም በዓል ሽጋራ ዝኣመሰሉ ዝውቱራትን ቅልል ዝበሉ ወልፍታት እኳ እንተነበሩኒ፣ ግን ንስድራይ እናሓጎስኩ ዝተረጋግአን ቅሱን ህይወትን እየ ዝመርሕ ነይረ። 5 ዓመት ኣቢሉ ይኸውን ግን ምስ ሓንቲ ኣብ ሃገር ኡጋንዳ ካምፓላ ትነብር ጽብቕትን ጥዑም መልሓስ ትውንን ክኢላ ፍቕሪ ዝኾነት ጓል ተላለኹ። ምስዛ ጎርዞ ሌላና ብማሕበራዊ ሜድያ እዩ ነይሩ። ይኹን እምበር በቲ ጥዑም መልሓሳ እናወደሰት፣ በቲ ልቢ ጎበዝ ዘሸፍቱ ስእልታታ እናሰደደት፣ በቲ ስምዕ ውዒልካዮ ስምዕ ሓዲርካዮ እውን ዘይምኖ ካብ እዝኒ ሓሊፉ ሙሉእ ኣካላትካ ኣትዩ ዘይተለልዮ ስምዒት ዝፈጥረልካ ናይ ፍቕሪ ቃላታ እናወርወረት ብፍቕራ ኣብ ዘይፈልጦ ዓለም ክገይሽ ግዜ ኣይወሰድኩን። ኣብ ውሽጢ ሓጺር ግዜ ሙሉእ ግዜይን ህይወተይን ተቋጻጺራቶ። ለይትን መዓልትን ምስኣ ከዕልል የዕሩኽተይን የሕዋተይን ብዓብዩ እውን ስድራይ ረሲዐ። ንስድራይ ኣብ ሰሙን ኣብ ሳልስቲ ይድውለሎምን ኣብ ዘድልዮም ከኣ ገንዘብ ይሰደሎም ነይረ። ምስታ ጓል ካብ ዝላለ ኣትሒዘ ግን ገንዘብ ምስዳድ ኣይኮነን ምድዋል እውን ገዲፈዮ። ካብ ኩሉ ሰብ ርሒቐ። ኣብቲ ንዓይ ንምትላል ክጥዕመላ ዘዳለወቶ ናይ በይና ዓለም እየ ገይሸ። ኩሉ ሰዓታተይ ብደቂቕ እያ ሒዛቶ። ንግሆ ተንሲኤ እቶም ጽርብ ዝወዓለቶም ናይ ፍቕሪ ቃላታ ትሰደለይ እሞ ንዕኦም እናሰማዕኩ ተባራቢረ ሙሉእ መዓልቲ ኸኣ ብኣኣ ክሓስብ ከም ዝውዕል ትገብረኒ። ምሸት እውን ነቲ ጥዑም ድምጻ እናሰማዕኩ ይድቅስ እሞ ለይቲ ኸኣ ብኣኣ ክሓልም ከም ዝሓድር እያ ትገብረኒ ዝነበረት። ብኸምዚ ሓደ ዓመት ይኸውን ምስ ጸናሕና ክንራኸብን መርዓ ክንገብር መደብ ኣውጻና። ንመመርዓዊና ዝኸውን ገንዘብ እውን ክሕዝ ከም ዘለኒ ነገርኳ እሞ ንሳ ኸኣ ሓደ ሓሳብ እያ ዘቕረበት። ዓለመይ፣ ንስኻ ወልፍታት ስለ ዘለካ ገንዘብ ክትሕዝ ኣይትኽእልን ኢኻ። ስለዚ እቲ ገንዘብ ናባይ ስደዶ እሞ ኣብዚ ምሳይ ክጸንሕ። ብኡ ኣቢልካ እውን መግዝኢ ምስ ሰኣንካ እቲ ወልፍታት ክትገድፎ ኢኻ በለትኒ። ኣነ እውን ብፍቕሪ ዓዊረ ስለ ዝነበርኩ ኣብ ልዕለይ ሕማቕ ትሓስብ ኣይበልኩን። ልዕሊ ማንም እየ ዝኣምና ነይረ። ደሓር እውን ዘጠርጥር ነገር ኣይረኣኹላን። ካብ እሙናት እምንቲ፣ ካብ ቅኑዓት ቅንዕቲ፣ ካብ ለዋሃት ዝለወሀት፣ ካብ ጥዑያት እውን ዝጠዓየት መሲላ እያ ትዋሳእ ነይራ። ናይ 2 ዓመት ደሞዘይ ከኣ ንስድራይ እኳ ኣይሰደድኩን፣ ንምግበይን ገዛ ክራይን ኣትሪፈ ኩሉ ናብኣ ይሰዶ ነይረ። ኣብዚ ውሽጢ 2 ዓመት መሓዙት እንተለዋ ምስ መሓዙታ ከተላልየኒ ይሓታ ነይረ እየ። ንሳ ግን፣ ዓለመይ፣ ምሳኻ ምስ ተላለኹ ካብ ኩሉ ሰብ ርሒቐ እየ። ንስኻ መሓዛይ፣ ንስኻ ሓወይ፣ ንስኻ እኮ ኩሉ ነገረይ ኢኻ። ንስኻ እንከለኻ ንምሉእ ሓጎስ እንታይ ኢለ እየን መሓዙት? ምሳኻ እንከሎ ምቁር ህይወት እንታይ ኢለ እዮ ካልእ ሰብ? ደሓር ከኣ ንስኻ ትመስል ምጩው ወዲ ግርማ እዛ ዓለምና ኣላልየየን ደኣ እንታይ ሕደጋንኸ? ብምባል እያ በቲ ጥዑም ቃላታ ትጥብረኒ ዝነበረት። ምስ ስድራኣን የሕዋታን እውን ከተላልየኒ ብዙሕ ግዜ የልዕለላ ነይረ እየ። ንሳ ኸኣ ከም ኣመላ፣ መቐረተይ፣ ንሱ ደኣ ቀስ ኢልና ክነርክበሉ እንዲና። ሕጂ ግን ፍቕርና ነስተማቕር ዝያዳይ። ሰብ ኣብ መንጎና ክኣትወና ኣይደልን ኣለኹ። ስስዕቲ ደኣ ኣይትበለኒ እምበር፣ በይነይ ክውንነካ እየ ዝደሊ። ምስ ስድራይ ከኣ ብመደብ ኣብዚ ምስ መጻኻ ከላልየካ እየ ብምባል እያ ነቲ ንዓይ ንምትላል ዘዳለወቶ ቃላታ ትውርውረለይ ዝነበረት። በቃ፣ ምስ ስእላን ምስ ጥዑም ቃላታን እምበር ምስ ወላ ሓደ ሰብ ኣየላለየትንን። ድሕሪ ግዜ መርዓ ክንገብር ናብ ካምፓላ ክኸይድ ተዳለኹ። ንስድራይ እውን ድሕሪ ዓመታት ደዊለ ክምርዖ ምዃነይ ነጊረ ናብ ካምፓላ ክሓልፉኒ ቁሩብ ገንዘብ ሰደድኩሎም። ስድራይ ፈጺሞም ሕጉሳት ኣይነበሩን። ኣደይ እቲ ዝሰደድኩላ ገንዘብ ከም ዘይኣክል እያ ነጊራትኒ። ኣነ ኸኣ እቲ ገንዘብ ኩሉ ምስታ ኣፍቃሪተይ ስለ ዝነበረ ክውስኸሎም ዝኽእል ኣብ ኢደይ ኣይነበረንን። ካብ ሰብ ተለቃቂሐ ድሕሪ ሰሙን ክሰደሎም ኢለ ናብ ስድረይ ደጊመ ደወልኩ እሞ ስድራይ ግን ቴሌፎነይ ኣይተቐበሉንን። ብድሕሪ እዚ ኣብ ካምፓላ ሓሊፈ ክጸንሖም እቲ ገንዘብ እውን ኣብኡ ምስ ከድኩ ክሰደሎም ኢለ ብምሕሳብ ናብ ካምፓላ ኣምሪሐ። ኣፍቃሪተይ ክሳብታ ካብ መዓርፎ ነፈርቲ ሆላንድ ዝብገስ ዝያዳይ ክረኽበካ እኮ ተሃንጥየ። እተን ምጭዋት የዕንትኻ ቀው ኢለ ክጥምተን፣ እተን ልስሉሳት ከናፍርካ እውን ጠዊቐ ክስዕመን፣ ኣብ ሕቑፍኻ ኣትየ ክማሙቕ ተሃንጥየ እየ ዘለኹ እናበለት እያ ተረኽበኒ ነይራ። ንጽባሒቱ ንግሆ ኸኣ ኣብ መዓርፎ ነፈርቲ ካምፓላ ኣትየ ነፍቃሪተይ ክድውለላ ቴሌፎነይ ኣውጻእኩ እሞ ኣፍቃሪተይ ግን ብኹለይ ኣብ ብሎክ ገይራትኒ። ፌስቡካን መሰንጀራን እውን ጥቕሊሉ ካብ ፌስቡክ ተደምሲሱ ክረኽቦ ኣይከኣልኩን። ኣብ ማእከል ዘይፈልጦ መዓርፎ ነፈርቲ ካምፓላ ዘደዓሰኒ ሰብ እኳ ኣይረኸብኩን። የዕንተይ ኣፍጢጠ ፍርይርይ ጥራይ እየ ዝበልኩ። ሕልሚ ከም ዘይምዃኑ እንዳተረድኣኒ ሕልሚ ክኾነለይ እየ ዝተመነኹ። እቲ ምስ ስድራኣ ይኹን ምስ ካልኦት መሓዙታ ዘይምልላያ ካብ መጀመርያ ኮነ ኢላ ትገብሮ ከም ዝነበረት እዩ ክርድኣኒ ጀሚሩ። እዚ ኩሉ ግን ብፍቕሪ ዓዊረ ስለ ዝነበርኩ ይርድኣኒ ኣይነበረን። በቲ ናይ ሓሶት ፍቕራ ኣስኪራ ምስ ስድራይን የዕሩኽተይን ከም ዘይራኸብ ገይራ እያ ጅሆ ሒዛትኒ ነይራ። በቃ ኣብቲ መዓርፎ ነፈርቲ ብኽያተይ ወዲኤ ኣጆኻ ዝብለኒ ሰብ እውን ኣይረኸብኩን። ድሕሪ ግዜ ግን ሓውኻ ሰብ ኩሉ ደኣ ይጽናሕካ ሓደ ኤርትራዊ ሓወይ መጺኡ ወሲዱኒ። ብዙሕ እውን ኣጸናኒዑኒ። ሰሙን ምሉእ ስእላ እናረኣኹ ትፈልጥዋ ዶ እናበልኩ ንካምፓላ ዜረያ። ወላ ሓደ ዝፈልጣ ሰብ ግን ኣይረኸብኩን። ብሓዘን ኣይምዉት ኣይስሩር ኮይነ። እዛ ዓለም ሓርገጽ ኮይና እንተትውሕጠኒ እውን ይጸልእ ኣይነበርኩን። ነቶም ብሰንካ ንዓመታት ርሒቐዮም ዝነበርኩ ስድራይ እውን ሸቐልቀል ክብል ረሲዐዮም ቀንየ። ደሃዮም ክገብር እቲ ዘጋጠመኒ ኸኣ መርገሞም ክኸውን ስለ ዝኽእል ይቕረ ክሓቶም ደወልኩ እሞ ጎረቤትና ተቐቢላ ስድራይ ብሓደጋ ክልቲኦም ከም ዝዓረፉ እያ ኣርዲኣትኒ። እቲ ኣብ ሆላንድ ኮይነ ክድውለሎም እሞ ቴሌፎን ዘልዕላ ክትስእን ክልቲኦም ስድራይ ኣብ ሕክምና እዮም ነይሮም። ሓዘን ኣብ ልዕሊ ሓዘን ተደራሪብኒ፣ ኣእምሮይ ተተንኪፈ። ካብታ ሰዓት እቲኣ ክሳብ ሕጂ ኩሉ ነገር ቅጅል ይብለኒ እሞ ይሓርቕ ይጉህን። ንኹሉ ክርስዖ ህይወተይ ክመርሕ ፈቲነ፣ ግን ኣይከኣልኩን። ናይ ዘየድልዩ ወልፍታት እየ ኮይነ ዘለኹ። ኣብ ልዕሊ ዋልድ እውን ጽልኢ የሕዲረ። ሰላምታ ኣይረሳዕኩን ክቡራት ቤተሰብ ማሆስታር። ዛንታ ፊላ ሓውና ነዚ ይመስል። ካብ ዛንታ ሓውና ብዙሕ ተማሂርና ክንከውን ሙሉእ እምነት ኣለኒ። ፊላ ሓውና ኩሉ ስእልታትን ቪድዮታትን ናይታ ጓል ኣብ ኢዱ ኣሎ። ደጊማ ንኻልእ ገርሂ ሰብ ተታልል ከይትህሉ ኣብ ሚድያታት ሸር ክብሎ ደልዩ ነይሩ። ሕማቕ ይገብር ከይህሉ ግን ሰጊኡ። ንስኹም ከ ከመይ ትርእይዎ? ምሳኹም ዝጸናሕኩ ሓሜ እየ። ክሳብ መወዳእታ ቪድዮ ምሳይ ሓቢርኩም ብምጽናሕኩም ካብ ልቢ የመስግን። ክሳብ ብኻልእ ቪድዮ ዝምለሰኩም ሰላም።